እግዚኣብሔር ዝተመስገነ ይኹን። ስም ኣምላኽና ይመስገንን ዝተባረኸን ይኹን። እምበኣር ናይ ሎማዓንቲ ኣርእስቲ ስብከተይ መገዲ መንፈሳዊ ዕብየት። መገዲ መንፈሳዊ ዕብየት። ስም ኣምላኽና ዝተመስገነ ይኹን። ክብሪ ንኣምላኽ ይኹን። መገዲ መንፈሳዊ ዕብየት። ሳሌም ሓፍተይ፣ መገዲ መንፈሳዊ ዕብየት እግዚኣብሔር መገዲ ኣለዎ። ኣሜን። ክንዓብስ መገዲ ኣለዎ። ሓደ ክርስትያን ናብ ምድሓን ምስ መጸ ብግዲ ክዓቢ ኣለዎ። ኦም ተደይ ዓብያ እንታይ ክትኸውን ኣለዋ? ትሓርር ኣለዋ። ከም ዘይነበረት ክትኸውን ኣለዋ። ሓቂ ተዓብያ ጥራያ ህላውነታ እትገልጽ። እንድሕር ዘይዓብያ ግና ህላውነታ ኣይትገልጽን እያ፣ ትሓርር እያ። ሓደ ክርስትያን ከኣ ኣብ ህይወቱ ዕብየት እንድሕር ኣምጺኡ ጥራይ እዩ ህላውነቱ ዝገልጽ። ዕብየት እንድሕር ዘየምጺኡ ግን ህላውነቱ ኣጠራጣሪ ይኸውን። ስለዚ መንፈሳዊ ዕብየት ብግዲ እዩ። መንፈሳዊ ዕብየት ዘይምዕባይና ወይ ዘይምልዋጥና መን እዩ ተሓታቲ? ሕጂ እዚ ንኹላህና ከሳግረና ኣብዚ ዓመት እዚ እግዚኣብሔር ዝበና ዘሎ መልእኽቲ እዩ። መጀመርታ ንዓይ እዚ ዘለኽዎ እኹል መንፈሳዊ ዕብየት ኣይኮነን። ዳሕራይ ድማ ንኹላህና መን እዩ ተሓታቲ? ኣምላኽ፣ ኣገልገልቲ ማሕበር፣ ወላስ ባዕላትና? እዚ ኢና ክንፈትሾ። ኣብ መንፈሳዊ ህይወትና ከዕብዩና ዘለዎም ነጥብታት እዞም ሰለስተ እዚኣቶም ብግዲ ክግለጹ ዘለዎም ሓይሊ እዮም። ኣምላኽ ኣብ ናይ ህይወት መንፈሳዊ ዕቤትና ታራን ኣገዳስን እዩ። ኣገልገልቲ ኣምላኽ ኣብ መንፈሳዊ ህይወትና ኣዝዮም ኣገደስትን ኣድለይትን እዮም። ልዕሊ እዞም ክልተ እዚኣቶም ሓይሊ ግና ጸብለል ኢሉ ክወጽእ ዘለዎ መንፈሳዊ ሓይልን ለውጥን ክመጽእ ብግዲ ኣብ ህይወተይ ዘለዎ ፍረዝጊ ማንነቱ ምስ ዝህብ እዩ። ልዕሊ ኣምላኽ ኣነ ንህይወተይ ንኣምላኽ ክህቦ ይግባኣኒ። ወደየ ልብኻ ሃበኒ፣ ኣዒንትኻ ድማ ብመገደይ ባህ ይበለን። ዘዳግም ንደቂ እስራኤል ምርጫ ሂብዎም። ሕረይ። መንፈሳዊ ዕቤት ናትና ንምድሓን ጥራይ ዘይኮነ፣ ንዕቤትና እውን ኣምላኽ ምርጫ ሂብና፣ ሕረይ ይብለና። እምበኣር ኣብ መንፈሳዊ ህይወትና ኣብ 2024 ኩላትና ካብ ፍረዝጋ ኣትሒዝካ ስጋብ ኩላህና ምእመን መንፈሳዊ ለውጢ ክነምጽእ ክንኽእል ኣለና። ግዴታ እዩ እዚ። ከምኡ ኢና ተጸዊዕና። ኣምላኽ ከምኡ እዩ ጸዊዕና። እቲ ደው ኢሉ ዝመስሎስ ከይወድቕ ይጠንቀቕ። መንፈሳዊ ዕቤት ተደይ ኣምጺና፣ ጠጠው ኢልና ዘለና ይመስለና እሞ፣ ጽባሕ ንግሆ ኣዋድቓና ኣዝዩ ዓብዪ ዝኸውን። ኦም ብውሽጣ እንታይ ምስ ዝበልዓያ ሃንደበት ኣዋድቓ ዝኸፍት ፍልሖ ዝበሃል ነገር ኣሎ። ሓቀይ? በቃ ሱራሲ ምስቲ ኣብ ላዕሊ ዘሎ ኦም ከም ዘይሰማማዕ ዝገብር ዘመሽምሽ። መንፈሳዊ ህይወትና ምስቲ ኣብ ላዕሊ ዘሎ ኣምላኽ ሕብረት ከይህሉ ዘበላሹ ኣብ ማእኸል እንድሕር ኣሎ ኮይኑ ክንቀውም ኣይንኽእልን ኢና የሕዋተይ። ብርግጽ ብሓቂ እየ ዝብለኩም ዘለኹ፣ ንህይወተይን ህይወት ኣሕዋተይን ህይወት እዛ ማሕበርን እዚኣ ወኪለ ንእግዚኣብሔር በዚ ዓመት እዚ ዝሓቶ ዘለኹ፣ ንምንታይ መንፈሳዊ ዕብየት ዘይነርኢ? ንምንታይ መንፈሳዊ ለውጢ ዘይነርኢ? መን እዩ ተሓታቲ? ብሓቂ እየ ዝብለኩም ንጎይታ እዚ ኢለ እየ። መን እዩ ተሓታቲ? ንስኻ? ዋላ ኣነ፣ ምሳይ ዘለዉ ኣገልገልቲ፣ ዋላስ እቶም ምእመን? እግዚኣብሔር ሎሚ ዕላማ ኣለዎ። እግዚኣብሔር ዝተመስገነ ይኹን። እምበኣር ኤፌሶን ኩላትና ክንኸይድ ኢና። ምዕራፍ 4 ኤፌሶን፣ ምዕራፍ 4 ኤፌሶን። እዚኣ ትኽክለኛ መገዲ መንፈሳዊ ዕቤት እግዚኣብሔር ክዛረብ ከሎ ዝብሎ ዘሎ እዩ። ኤፌሶን 4 ካብ 11 ስጋብ 16 ዘሎ ክነንብቦ ኢና። ካብ 11 ስጋብ፣ እምበኣር ኣብዚ ጽሑፍ እዚኣ ክንነንብባ ከለና ጽቡቕ ጌርና እዛ ቃል ኣምላኽ እዚኣ ነስተብህላ። ሓደ መንፈሳዊ ዕቤት መገዲ ዝሕብረና እዩ። ከምዚ ኢሉ ኤፌሶን 4 ካብ 11 ስጋብ 16፣ ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ። ሕጂ እዚ ስቴፕ መንፈሳዊ ዕቤት እዩ ዝዛረብ ዘሎ። ሓደ ሰብ መጀመርታ ናብ ሕብረት እዩ ዝመጽእ። ሽዑ ናብ ፍልጠት ወዲ ኣምላኽ ይኣቱ። ሽዑ ናብ እኹል ሰብኣይ ይኸይድ። ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ ኢሉ ነዞም ሓሙሽተ ጸጋታት ወይ ከኣ ኦፊሳት እንብሎም ሂቡ። እዚኣቶም እንታይ እዮም ዝገብሩ እንድሕር ክንብል ኮይንና፣ መንፈሳዊ ዕብየት ነታ ማሕበር ካብ ኣምላኽ ብዝተቐበልዎ ጸጋ መገብቲ ንብሎ። ነስተውዕል ህዝቢ ኣምላኽ። እዞም ሓሙሽተ ኦፊሳት ንክርስቲያን ዝምግቡን ዘዕብዩን እዮም። እግዚኣብሔር ዝተመስገነ ይኹን። እግዚኣብሔር ዝተመስገነ ይኹን። እንታይ ዝገብሩ እዮም? ዘዕብዩ። ስለዚ ከዕብዩ ከለዉ እንታይ ይብል ኣሎ? ሓደ ሰብ ኣሚኑ ናብ ሕብረት እምነት ምስ መጸ፣ እዞም ሓሙሽተ ኦፊሳት በብጸጋኦም ክምህርዎም ከለዉ፣ ናብ ፍልጠት ወዲ ኣምላኽ ይኣቱ እዩ። ፍልጠት ክረክብ ይጅምር። ፍልጠት ምስ ቀሰመ፣ እኹል ሰብኣይ ክኸውን ይጅምር፣ ክስከም ይጅምር። ክስከም፣ እኹል ሰብኣይ እንታይ ትገብሮ? ትጽዕኖ። ንምንታይ? ዝጸውር ሰብኣይ። ሽዑ ናበይ ይሳገር? ናብ ምልኣት ብጽሕና ክርስቶስ። ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ ኢሉ ጳውሎስ። ትርእይዎ ኣለኹም? ሕጂ እዞም ሓሙሽተ ኦፊሳት ከምዚ ገይሮም ዘዕብዩ ካብ ኮኑ፣ ሓደ እግዚኣብሔር ዝዛረበና ዘሎ እንታይ እዩ ዝብል ዘሎ? ኣገልገልትኹም መገብቲ ወይ ከዓ መንፈሳዊ ዕቤት ዘምጽኡ ምዃኖም ይዛረበና ኣሎ። ስለዚ ኣገልገልቲ ኣብ መንፈሳዊ ህይወትና ንዕቤት ተራ ኣለዎም። ግን ርእሱ ንዘግዝአ ምእመን፣ ትርእይዋ ኣለኹም? ርእሱ ንዘግዝአ ምእመን። ቀጺሉ ከምዚ ይብል፣ ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮል ዝመጽእ ትምህርቲ ኩሉ ንፋስ ኔው ነጀው እንድፋእን እንኽብከብን ቆልዑ ምእንቲ ከይንኸውንሲ ኢሉ። መንፈሳዊ ዕብየት እንድሕር ዘየለ ቆልዓ እንታይ ትገብሮ? ስድራ ቤቱ እዛ ወደይ እዚኣ ሓልዋ ኢኻ፣ ሰራቒ መጺኡ ከይወስዳ ቴልካዮ ቆልዓ፣ ሕራይ ባባን ማማን እብለካ። ዋጋ 1 ሚልዮን ዋላ ትኹን፣ እዚ ቆልዓ እዚ ብዛዕባ እዛ ንብረት እዚኣ ሓደ ነገር እዩ ተባሂሉ ዘሎ፣ ሓልዋ። በቲኣ ከይዱ ሓደ ሰራቒ ሌካ ሌካ ዋጋ 50 ሳንቲም ንዓንካ እዚኣ ተይልዎ፣ ነዛ ዋጋ 1 ሚልዮን ንብረት ኣቡኡ ኣዲኡን ሕድሪ ዝሃብዎ ሓዲጉ ናበይ እዩ ዝኸይድ? ናብታ ዋጋ 50 ሳንቲም ሌካ ሌካ እዩ ዝኸይድ። ሽዑ እዚ ሰራቒ ብድሕሪት ካልእ እንታይ ገይርዋ ኣሎ? ነዛ ንብረት እዚኣ ወሲድዋ ኣሎ። መንፈሳዊ ዕብየት እንድሕር ዘይብልና፣ ነቲ ዝኸበረ ነገር ሓዲግና ኣብቲ ዝሓሰረ ነገር ክንጨማለቕ እዩ ዝገብረና። ዓለም ትርእይዎ ኣለኹም፣ ክቡር ነገር ይመስል፣ እቲ ዝሓሰረ፣ እቲ ዝኸበረ ነገር ሓዲጉ ክርስትያን ናብቲ ዝሓሰረ ነገር ክወፍር ከሎ መንፈሳዊ ነገራቱ እንዳጎደለ እዩ ዝኸይድ። ነቲ ዝሓሰረ ነገር ሓዲጉ ነቲ ዝኸበረ ነገር እንድሕር ዝእክብ ኮይኑ ኸዓ፣ ዝኸበረ ነገር ይእክብ ካብ ሃለወ፣ ኣብ ህይወቱ ዝኸበረ ነገር ሃፍቲ ደሊቡ ንኽዓቢ መገዱ የጣጥሕን የስተኻኽልን። እምበኣር ቆልዑን ከም ቆልዑ ናብዝን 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 እንብል መንፈሳውያን መታን ከይንኸውን፣ እዚኣቶም ታራ ኣለዎም ኢሉ ክዛረብ ጸኒሑ፣ ትሕት ኢሉ እንታይ ኢልዋ ኣሎ? ጥቕሲ 15፣ ብፍቕሪ ንሓቂ እናሰዓብና፣ መን እዩ ክስዕብ ዘለዎ? ኣነስ ከበሉ። ሪኹም? ኣብ ምስዓብ ሕጂ ባህሪ ክርስቶስ ሒዝካ ማለት እዩ። ፍቕሪ መን እዩ? ክርስቶስ እዩ። ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ምዕባይና እምበኣር መወዳእታ እንበጽሖ ናተይ ናትኩምን ናብቲ መወዳእታ ዝኾነ የሱስ ክርስቶስ እዩ። ጥቕሲ 16፣ ብዘሎ እቲ ስጋ ብደገፍ እቲ መላጋግቡ እንዳተተሓሓዘን እንዳተኣሳሰረን ብመጠን እቲ ነንክፍሉ እተመደበሉ ግብሪ ብፍቕሪ ምእንቲ ክህነሲ ካብ ክርስቶስ እዩ ምዕባይ ዝርከብ። እምበኣር ኣብዚ ክዛረበና ከሎ ኸዓ እቲ ኣካላት መላጋግቦ ዝብለና ዘሎ ኣነ ንስኻትኩምን ኢና። እቲ ርእሲ መን እዩ? ዳሕራይ ክንሪኦ ኢና። ክርስቶስ። ኣነ ንስኻትኩምን ከ ኣካላት ኢና። ዓይኒ ተፈልያ እንታይ ትገብር? እዝኒ ተፈልያ እንታይ ትገብር? እግሪ ተፈልዩ እንታይ ይገብር? ቁም ነገር ዘይብሉ እዩ። ኣነ ተፈልየ ንበይነይ ባዶ፣ ካባኻትኩም ተፈልየ ባዶ። ገለ ሰብ ዋ ኣገልጋሊ እንድዩ ስላ ጸገም የብሉን። ኖ ኖ፣ ከምኡ ዝበሃል ነገር የለን። ጻውዒትና፣ መግብና ናይ ሕብረት መኣዲ ፍቕሪ እዩ ዘለና። ምዕባይ ኣበይ እዩ ዝርከብ? ኣብቲ መላጋግቦ ኣካላት ናይ ክርስቶስ፣ ኣብቲ ሕብረት ንዕኡ ኸኣ ብፍቕሪ ክንስዕብ ከለና ምዕባይ ካበይ ዝርከብ እዩ ሽዑ? ካብ ክርስቶስ። እምበኣር ታራ ኣገልጋሊ ርኢና፣ ታራ ናይ ገዛእ ርእስና ርኢና፣ ታራ ባዕሉ ናይ እግዚኣብሔር ጎይታ ሰራዊት ወይ ከዓ ናይ ጎይታ ናይ የሱስ ክርስቶስ ታራ ኸኣ ንርኢ ኣለና። ናብቲ ርእሲ ዝኾነ ክርስቶስ ንምዕባይ ዝሕግዙና ክልተ መገድታት። እዚኦም ሕጂ ኣዚና ክንግደሰሎም ዘለና ነጥብታት እዩ። ክንዓቢ ዝሕግዙና መገዲ ክልተ ኣለዉ። ቀዳማይ፣ ብግልና ብምልኣት መንፈስ ቅዱስ ምምልላስ። ብግልና ብምልኣት መንፈስ ቅዱስ ምምልላስ። ስለምንታይ? ኣታ ደው ኢልካ ዘለኻ ከይትወድቕ ተጠንቀቕ ስለ ዝብለና። ደው ኢለ ዘለኹ ይመስለኒ እሞ ራዕ ኢለ ይወድቕ። ኤፌሶን ቀዳማይ ቆሮንቶስ 10:12 ትረኽቦ እዚ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ይብለና። ካልኣይ ጥቕሲ ኤፌሶን ምዕራፍ 5፣ እዚኣ ክንሪኣ ኩላና። ኤፌሶን ምዕራፍ 5 እግዚኣብሔር እንታይ ይብል ኣብዚ? ከምዚ ዝብል ጽሑፍ ኣለና። እምበኣርሲ ቅንያቱ ክፉእ እዩ እሞ፣ ግዜ ዓዲኩም ከም ለባማት እምበር ከም ዓያሹ ዘይኮነ፣ ከመይ ብጥንቃቐ ከም እትመላለሱ ተመልከቱ። መንፈሳውነት ብጥንቃቐ ኢኻ ትሕዞ። ከመይ ማለት እዩ ጥንቃቐ? ሓደ ሰብ ክልተ ንብረት ሓዘለይ ኢሉ ይበኒ። እተን ንብረት ከኣ እታ ሓንቲ እምኒ እያ፣ እታ ሓንቲ ኸኣ እንቋቑሖ እያ። ነየነይቲ ብጥንቃቐ ይሕዛ? እታ እንቋቑሖ። ከመይ ተልኩም ዋላ ኣብ ኢደይ ኮላ እያ ክትስበረኒ። ከምታ እምኒ ከምዚ ገይረ ጭብጥ ከብላ ኣይክእልን እየ። ከመይ ክገብራ? ኣብ ኪሴ ዋላ ክሕዛ፣ ዋላ ኣብ ኢደይሲ ሓሾኽ ኢላ ክትስበር ስለ ትኽእል ብጥንቃቐ ዝሕዛ ነታ እንቋቑሖ እየ። እምበኣር ኣብ ኢድና ዝተዋህበና ጸጋ ብጥንቃቐ ንሓዞ ህዝቢ ኣምላኽ። ብጥንቃቐ። ስለዚ ግዜ ዓዲኩም ከም ለባማት። ግዜ ይዕደግ ድዩ? ግዜ ይዕደግ ድዩ? ወይ ይዕደግ እዩ። እዛ ናይ ሎማዓንቲ ቀዳም ጽባሕ ቀዳም ኣይንረኽባን ኢና። እታ እትመጽእ ቀዳም ናታ ናይ ገዛእ ርእሳ ዕለትን መዓልትን እያ። እምበኣር ግዜ ትዕድጎ ኢኻ። ንስራሕኻ ዝኸውን ግዜ ትዕድግ፣ ንሓዳርካ ዝኸውን ግዜ ትዕድግ፣ ንደቅኻ ዝኸውን ግዜ ትዕድግ፣ ንመንፈሳዊ ህይወትካ ዝኸውን ግዜኻ ትዕድግ። ክትዕድግ ተኾይንካ ግን እንታይ ኢሉ? ለባም ምስ እትኸውን እዩ። ፍልልይ ትርእይዎ ኣለኹም? ግዜ ክዕድግ ዝኽእል መን? ለባም ሰብ ጥራይ እዩ። ዓሻኸ ብግዜ ይጻወት። ዓሻ ብግዜ ይጻወት። ስለዚ እንታይ ኢልና? ብጥንቃቐ ከመይ ከም እትመላለሱ፣ ጥንቃቐ ዘድልዮ መንፈሳዊ ህይወት ምዃኑ ይዛረበና ኣሎ። ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሻ ኣይትኹኑ። ህዝቢ ኣምላኽ፣ ፍቓድ ጎይታ እንታይ እዩ? ሕጂ ብሓቂ እየ ዝብለኩም ዘለኹ፣ ክንህነጽ ኢና፣ ትኽክለኛ ነገር ትምህርትኻ ክንወስድ ኢና። ፍቓድ ጎይታ እንታይ እዩ? ስጋዊ ነገር ዶ መንፈሳዊ ነገር? ዕርፊ ሒዙ ንድሕሪት ዝጥምት ንመንግስቲ ኣምላኽ ወይ ከዓ ንዓይ ኣይበቅዕን ኢሉ። ዕርፊ እንታይ እዩ? ዝያዳ ሓረስቶት ጽቡቅ ገይሮም ይፈልጥዎ። ዕርፊ እትሓርሰሉ ምህርቲ ዝእክበልካ እዩ። ምስ ሓዘ ናብ ቅድሚኡ ዘሎ ነገር ጽቡቕ ገይሩ መቲሩን ዘሪኡን ድዩ ክኸይድ ዘለዎ? ሒዙ ንድሕሪት እንተጠመተ ኣብዑሩ ከማን ክልክም እዩ፣ ተዘይተጋግየ። ስለዚ ዕርፉ ሒዙ ንድሕሪት ዝጥምት መንግስቲ ኣምላኽ ኣይበቅዕን እዩ፣ ንጎይታ ኣይበቅዕን እዩ፣ ንማሕበር ኣይበቅዕን እዩ፣ ንህይወትኻ ኣይበቅዕን እዩ። ዋላ ህይወቱ እኳ ኣጥፊእዋ እዩ። ኣይገርመኩምን? መጀመርታ ሰብ ነብሱ ምስ ከሰበ እዩ ንጎይታ ክሕግዞ ዝኽእል፣ ኣብ መንፈሳዊ ህይወት ወይ ንኣሕዋት ክሕግዝ ዝኽእል። ሽዑ ከምዚ ኢሉ፣ ዝርገት ኣለዎ እሞ ብወይኒ ኣይትስከሩ። ዝርገት ኣለዎ። ኣበይ እዩ ዝርገት ዘሎ? ኣብ ዓለም እስከ በሉ። ኣብቲ መንፈሳዊ ህይወተይ ዝርገት ኣለዎ። ኣብቲ እግዚኣብሔር ዝሃበኒ ዓመታት ዝርገት ኣለዎ። ዝዋግኣኒ ነገር ኣሎ። ንስጋይ ዶ ንኣምላኽ? ብዙሕ ግዜ ስጋዊ ነገራትና ክንዘርእ ክንብል መንፈሳዊ ነገራትና ንሓድጎ እሞ ባዶ፣ ባዶ። እንታይ ዳ ኢና እሞ ክንገብር ዘለና? ጎይታ ኩሉ ሓዲግና ንስዕበካ ኣለና። እንታይ እዩ ዓስብና? ብርግጽ ወዲ ሰብ ዓስቢ ይደሊ። ብዘይ ዓስቢ ዝኾነ ሰብ ክቕጽል ኣይደልን እዩ። ኣብ ዝኾነ ነገር ዓስቢ ዝደሊ ኩሉ ነገር። ዓስቢ ከመይ ማለት እዩ እንድሕር ክንብል ኮይንና፣ ኣምሳያ እቲ ኣነ ዘጥፍኦ ሓይሊ ወይ ግዜ ዝረኽበሉ ምንጪ በረኸተይ እዩ። እግዚኣብሔር ዝተመስገነ ይኹን። ግናኸ ኢሉ፣ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እንዳተቓነኹምሉን እናደረስኩምሉን ነንሕድሕድኩም እንዳተዘራረብኩምን መንፈስ ይምላእኹም። ሕጂ ኣብዚ ትርእይዎ ኣለኹም መንፈሳዊ ዝማሬ፣ መንፈሳዊ ቅኔ ክትቃነ ኣለካ ኣብ ህይወትካ ማለት እዩ። ሽዑ እንታይ ስለ ዝመጽእ እንታይ ይብል ኣሎ? መንፈስ ይምላእኹም። ሕጂ ምዕባይ ካበይ እዩ ኢልና ኣብ ላዕሊ? ኤፌሶን ምዕራፍ 4 ካብ ክርስቶስ እዩ ምሽ ኢልና። መንፈስ ይምላእኹም ዝብል ዘሎ ህይወትና ልብና ንጎይታ ምስ ሃብናዮ ጎይታ ሽዑ ከዕብየና ይጅምር። ትርእይዎ ኣለኹም? ግን ንሕና እንታይ ክንገብር ይግባኣና? መንፈሳዊ ቅኔ፣ ዝማሬ ምስጋና ክህልወና ድዩ ዘለዎ? ኣብ መንፈሳዊ ህይወተይን ህይወትኩምን ዝርገት ኣለዎ ይብል ኣሎ መጽሓፍ ቅዱስ። ዝርገት እንታይ እዩ? ብመንፈሳዊ ቅኔ ከይትቃነ፣ ብመንፈሳዊ ነገር ኣተሓሳስባ ከይትምላእ፣ ብስጋ ዘመላልስ ነገር እመጽእ እሞ ዝርገት ይበሃል እዚ። ስለዚ ካብዚ ነገር እዚ ኣዚና ክንጥንቀቕ ይግባኣና። ስለዚ እንታይ ኩን ኢሉ? ለባማት። ትርእዩ ኣለኹም? እቲ ፍልልይ ሕጂ ሰብ መንፈሳዊ ዕብየት ኣብ ህይወቱ ከምጽእ እንተኾይኑ ልቦና የድልዮ፣ ለውጢ የድልዮ፣ ኣተሓሳስቡ ምቕያር የድልዮ። እግዚኣብሔር ዝተመስገነ ይኹን። እሞ ሮሜ 15:13፣ ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ። ሓደ ካብቲ መንፈሳዊ ህይወትና ለውጢ ክመጽእ እንድሕር ኮይኑ፣ ሓደ ሰብ ሃፍታም እንታይ ይገብር? ድሌቱ ይገብር፣ ምሽ? ድሌቱ ይገዝእ። ንምንታይ? ሃፍታም እዩ፣ ቢልዮነር እዩ። ኣነ ንስኻትኩም ዋጋ 30,000፣ 40,000 መኪና ሓዳስ ክንገዝእ ኣይንኽእልን ኢና። ምኽንያቱ ዓቕምና ድሩት እዩ። ሰከንድ ሃንድ ዝኾና መካይን ኢና ንገዝእ። እቲ ሃፍታም ዝኾነ ቢልዮነር ግና ነተን ንሕና ብሓደስተን ዓቕሚ ዘይብልና ንዐን ከኣ ይዕድገን እዩ። ሃፍታም ስለ ዝኾነ፣ ቢልዮነር ስለ ዝኾነ፣ ናቱ ሞዴል ዝኾነት መኪና ኣዚዙ ብ1 ሚልዮን ስጋብ 17 ሚልዮን ዝበጽሓ መካይን ኣለዋ። ኣዚዞም እንታይ ይገብሩ? ዋንነቶም ይገብሩ። እቲ ምስጢር እንታይ እዩ እንድሕር ክንብል ኮይና፣ ሃፍታማት ስለ ዝኾኑ። ስለዚ ይገዝኡ ዶ ኣብቲ ስጋዊ ነገር? ወይ ይገዝኡ። መንፈሳዊ ነገር ከኣ ክንገዝእ ጸብለል ክንብል እንድሕር ኮይና፣ ብሓይሊ መንፈስ ቅዱስ ኣዚኹም መታን ክትህብትሙ። ዋው! ብመንፈስ ቅዱስ ከኣስ ሃፍታምን ድኻን ኣለዎ። ትርእይዎ ኣለኹም? ሃፍታምን ድኻን ዝበሃል ነገር እዚ ኣሎ ኣብ መንግስቲ ኣምላኽ። ኣብ ማሕበር ኣምላኽ ሲ ሃፍታምን ድኻን ዝበሃል ሲ ኣሎ። ምድራዊ ኮንኩን ዝብል ዘለኹ፣ መንፈሳዊ። መንፈሳዊ ሃፍታም፣ መንፈሳዊ ድኻ ኢልና ክንጽውዖ ንኽእል ሲ ኣሎ ማለት እዩ። ጥንቃቐ የድልየና። ቀዳማይ ተሰሎንቄ 5:19፣ መንፈስ ኣይተጥፍኡ። መንፈስ ኣይተጥፍኡ ኢልና። እምበኣር ሓደ ክርስትያን ንኸይዓቢ ዝገብሮ ነገር ነጥቢ ኸኣ፣ ብሓይሊ መንፈስ ቅዱስ ንኸይዓቢ ዝገብሮ ሓደ ነገር እንታይ እዩ? መንፈስ ኣጥፊኡ። እንታይ ገይርዎ እቲ መንፈስ? ቀቢርዎ። እንታይ ገይርዎ እቲ መንፈስ? ኣቐሚጥዎ። ምኽሊቱ ዝተዋህበት ሓንቲ ዘይዘራእኻዮ ከም ትዓጽድ ዘገርም እዩ። መን ዓጽድ? ቃል ኣምላኽ ሲ ብጣዕሚ ዘገርም። ጎይታ ዘሪእዎ እዩ። ግን እንታይ ይገብር? ይእክብ፣ ዓጽድ። ስለምንታይ? በቃ ኣብ ህይወት ሲ ምኽንያት መንፈሳዊ ብሉጽነት ንኽትገብር ጥራይ እዩ ዝደሊ። ሓደ ሰብ ሲ ናይ ሓደ ድኻ ግራት ምስ ተዘርአ፣ ከይዱ ዓጺዱ፣ ዓጺዱ፣ ዓጺዱ ንምዕጻድ ዝኣኸለ እኽሊ እንድሕር ኮይኑ ሲ፣ ዓጺዱ፣ ዓጺዱ እንድሕር እንዳእቲ ሰሪሕዎ ሲ፣ እቲ ዋና ግራት ስለምንታይ ዓጺድካለይ ኢሉስ ቤት ፍርዲ ይወስዶ ዶ? ኣይወስዶን እዩ። እንእዶ። ስለቲ ዝገበርካለይ የመስግነካ እዩ ዝብሎ። ምኽንያቱ እዋን ዓጺድ ምስ ኣኸለስ ዓቕሙ ርእዩ እንታይ ዝገብሮ ዘሎ፣ ዝድግፎ ዘሎ። እምበኣር ኣብ ህይወትና መንፈስ ክጠፍእ የብሉ። መደምደምታ ናይዛ ቀዳመይቲ መልእኽተይ ኤፌሶን ምዕራፍ 3 ጥቕሲ 16 ክሳብ 19 ክንርኢ ኢና። ኤፌሶን 3 ካብ 16 ስጋብ 19። ኣምላኽ ይኹን። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ። ሕጂ ርኢኹም፣ ምዕባይ ካበይ ንብል ኣለና? ካብ ኣምላኽ፣ ካብ ማሕበር ኣገልገልቲ ኣምላኽ፣ ናይ ገዛእ ርእስና ኸኣ ንብል ኣለና። ሰለስቲኡ ምትሕሓዝ ዘለዎ እዩ። ግን ዝያዳ እቲ ዝበለጸ ጸብለል ዘብል ህይወትና ክንህቦ ከለና እዩ። ኣብዚ ግን እንታይ ኢሉ? ካብ ኣምላኽ ዝኾነ ነገር መንፈሳዊ ለውጢ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ዘበርትዓና እምበኣር መንፈስ እዩ። ጸጋ እዩ። ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር። ክርስቶስ ኣብ ልብኹም ብእምነት ምእንቲ ክሓድር። ዋው! ጎይታ ኩሉ ግዜ ዝኹሕኩሓና ኣብ ልቡና ቦታ ክረክብ፣ ኣብ ልብና ምሳና ክሓድር። ማዕጾ ኳሕኳሕ ኣብል ኣለኹ፣ እቲ ዝኸፈተለይ ምስኡ ኣትየ ክድረር ኢሉ። ስለዚ እዚ ክዛረብ ከሎ፣ ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሩ ሱር ሰሪትኩም፣ ተሰሪትኩም፣ ፍቕሪ ክርስቶስ እንድሕር ኣለና፣ ደድሕሪኡ እዩ ዘጉየና። እስከ ናይ ምድራዊ ፍቕሪ እስከ ንርኣዮ። ወዲ ጓል ተፍቂሩ መቸም፣ ዋ፣ ግዚኡ፣ ጉልበቱ፣ ንብረቱ፣ ገንዘቡ፣ ኩሉ ነገር እዩ ዝህባ። እታ ጓል ከኣ ከምኡ። ምስ ኩሎም ቅዱሳን ኢሉ ኸኣ፣ ቅዱሳን ከም ዘድሊ፣ ሕብረት ኣምላኽ ከም ዝድሊ፣ ምግፍሑን ምንዋሑን ምዕማቑን ቁመቱን እንታይ ምዃኑ ምስትውዓል ክትኽእሉ፣ እሞ ነታ ንፍልጠት ሓለፍ እተብል ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ። ኣብዚ ሕጂ ኣምላኽ ዝደሊ ዘሎ መደምደምታ ናይ ህይወተይ ጉዕዞ ሓደ መንፈሳዊ ምስትኽኻል፣ መንፈሳዊ ዕብየት ክመጽእ እንድሕር ኮይኑ፣ ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ ንበጽሕ ኢልዎም ዘሎ። ኣብዚ ክዛረብ ከሎ መወዳእታ ኸኣ እንታይ ኢሉ? ክሳዕ ኩሉ ምልኣት ክርስቶስ ምእንቲ ክትመልኡ እጽሊ ኣለኹ። ጳውሎስ ሃረርቱን ጸሎቱን እንታይ እዩ ነይሩ እንድሕር ክንብል ኮይንና፣ ኩሉ ክርስትያን ምልኣት ጸጋ ክህልዎ፣ ምልኣት ጸጋ፣ ፍሉይ ዝኾነ ምልኣት ጸጋ፣ ዘግዝእ ምልኣት ጸጋ፣ ንብዙሓት ዘማቕል ምልኣት ጸጋ። ገለ ዘይብልናስ ንብዙሓት እንታይ ንገብር? ካበይ ኣምጺኡ? ምልኣት ጸጋ እስከ በሉ። ምልኣት ጸጋ። ምልኣት ጸጋ። ዕሩቓት ንመስል እዩ። ግን ከምኡ ድዩ? ኣይኮነን። ኣበይ ኣሎ? ኣብ ውሽጡ ኣሎ። ኩሉ ዘኽእል፣ ኩሉ ዝኾነሉን ኣብ ኩሉ ዝርከበሉን ኣብ ውሽጡ ኣሎ። ሓደ ሓቂ ክነግረኩም፣ ኣብ ኩሉ ዝነብር፣ ኩሉ ዝኽእል፣ ኩሉ ዝፈልጥ ንሱ በይኑ ሰዓብዎ። ኣብ ኩሉ ዝነብር፣ ኩሉ ዝኽእል፣ ኩሉ ዝፈልጥ ንዑ ሰዓብዎ። በይኑ እግዚኣብሔር እዩ። ኣብ ኩሉ ይነብር፣ ኩሉ ይፈልጥ፣ ኩሉ ኸኣ ይኽእል። ንወዲ ሰብ እዘን ሰለስተ እዚኣተን እየን ዘጨንቖ። ካብ ጭንቀት ክንወጽእ እዘን ሰለስተ ናይ እግዚኣብሔር ሓይሊ ክንወስድ ይግባኣና። ካልኣይቲ መገዲ፣ ቀዳመይቲ ሓዝዋ፣ እዚ ኩሉ ጥቕሲ ዝሃብኩኹም ናብቲ ርእሲ ዝኾነ ክርስቶስ ንምዕባይ ዝሕግዙና ክልተ መገድታት ኢልና። ቀዳማይ፣ ብግልና ብምልኣት መንፈስ ቅዱስ ምምልላስ። ካልኣይ፣ መንፈሳዊ ሕብረት ዘይምቁራጽ። ኣሕዋተይ፣ ኣብ መንፈሳዊ ህይወትና ከምቲ ንስጋዊ ነገራትና ቀዳምነት ሰሪዕና ብኹሉ ዋጋ እንኸፍል፣ ሕብረት ብዘይ ምቁርራጽ ዋጋ ክንኸፍል መጽሓፍ ቅዱስ ጸዊዕና። እቲ ዝዓበየ መስዋእቲ ኣምልኾ ብግዜን ብመዓልትን ንኣምላኽ እሙናት ክንኸውን፣ ምምጻና ጥራይ ዘይኮነ፣ ብግዜና እውን ንጎይታ ክንቅድሞ ይግብኣና። ከምዚ ኢሉ፣ ቀዳማይ ቆሮንቶስ 1:19፣ እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸውዓኩም ኣምላኽ እሙን እዩ። ናበይ ተጸዊዕና? ናብ ሕብረት ወዱ የሱስ ክርስቶስ። ናብ ማንም ኣይኮናን ንኸይድ። ኣምላኽ ኣብ ብሉይ ኪዳን ከማን ሕብረት ደልዩ ምስ ህዝቡ፣ ኣብ ማእኸልኩም መታን ክነብርሲ መቕደስ ግበሩለይ ኢሉ። ብድሕሪኡ እግዚኣብሔር ኣብ ልዕሊኦም ብፀሓይ ደበና፣ ብለይቲ መብራህቲ ሓዊ እንዳገበረ ይመርሖም ነበረ። እቲ ምስጢር ኣብ ማእኸሎም ክነብር ስለ ዝጀመረ፣ ኣብ ማእኸል እግዚኣብሔር ኣብ ማእኸልና ክነብር እንድሕር ጀሚሩ፣ ኩሉ ናብራና ምቹእነት ክህልዎ እዩ። ቀዳማይ ቆሮንቶስ 12:27፣ እምበኣር ንስኻትኩም ስጋ ክርስቶስ ኢኹም፣ ነፍሲ ወከፍኩም በብኽፍሊ ኣካላት ኢኹም። ብዙሕ ግዜ ሓቂ ኸዓ ኮይኑ ዝስምዓና፣ ብዙሓት ምእመን ኣገልገልቲ ኩሉ ግዜ ብርቱዓት ዝመስሎም ኣለዉ። ኣይገርመኩምን? ኣነ ካባኻትኩም ከም ዝመሃርን ከም ዝዓብን ክብሪ ንኣምላኽ ይኹን። ኣትሕተለይ። ባር ብዙሕ ግዜ ዝመስለና ኣገልገልቲ ኩሉ ግዜ ብርቱዓት፣ ኩሉ ግዜ ሓያላት፣ ካብ ምእመኖም ገለ ነገር ዘይማቐሉ፣ ዘይካፈሉ ኮይኑ ዝስምዓና ብዙሓት ምእመን ኢና። ግን ከምኡ ኣይኮነን። መንፈሳዊ ነገራትና ድሩት ክኸውን ዝኽእል ናይ ኩላህና እዩ። መንፈሳዊ ነገራትና ምዕባይ ዘምጽእ ናይ ኩላትና እዩ። እቲ ኣካላት እንታይ ኢልዎ? ሓቢሩ እዩ እንታይ ዝገብር? ዝዓቢ። ምእመነይ ስጋብ ዘይዓበየ ኣገልጋሊ ስለ ዝኾንኩ ኣይዓብን እየ። ምስጢር ዕብየት ናተይ ከኣ ምስጢር ዕብየት ናይቲ ማሕበር እዩ ማለት እዩ። ህዝቢ ኣምላኽ ኣብዚኣ ነስተውዕላ። ውጽኢት ድኻም ናይ ሕብረትና ኩላህና ኢና ንደክም። ውጽኢት ብርትዐ ናይ ሕብረትና ኩላህና ኢና ንብርትዕ። ኣገልገልቲ ስለ ዝኾንና ብርቱዓት ኣይኮንናን። ሓቢሩ እቲ ኣካላት ዝዓቢ ኢልዎ። ህፃን ምስ ተወልደ እዚ ኣነ ዘለኽዎ ኣካላት ኩሉ ኣለዎ። ኩሉ ኣካላቱ ኸዓ ክዓቢ ከሎ ብሓደ ዕብየት እዩ ዝዓቢ። በይኑ ኣይዓብን እቲ ኣካላት። ኣብ ገለ ገለ ተፈጥሮ ገለ ዕብየት እንድሕር ርኢና ኣዚና ንግረምን ንድነቕን። ቱሪስት ናብኡ ከይዶም ከኣ ብዙሕ ሚልዮን ኣታዊ ይረክብ። ስለምንታይ እንድሕር ክንብል ኮይና ዝተጋነነ ቅርጺ ሒዙ ዓብዩ ስለ ዘሎ እቲ ሰብ። ገለ ኣብነት፣ እግረይሲ ካብዚ 2 ሜትሮ ቁመት ተትህልዎ ዓለም ብምልእታ ክትርእየኒ ምመጸት ነይራ። ስለምንታይ እንድሕር ክንብል ኮይና ዝተጋነነ ቅርጺ ዝሓዘ ኣካላት ስለ ዘለኒ። ኣብ ገለ ገለ ሲምፕል ናይዞም ጥልያን ሕጂ ኣፍንጮምሽ ዝበለት እያ ትርር ኢላ። ኣብ ገለ ገለ ውጽእ ቴላ የዐርያ ከምዚ ዝበለት ተደኒቕና ንሪኣ። ንእሽተይ ነገር ክንሳሲ ፍሉይነት ካብቲ ናህና ርኢ ተቢልናሲ ተደኒቕና ኢና ንሪኣ። እሞ ዝተጋነነ ዕብየት እንድሕር ኣለዎ ኸ? እምበኣር ናትና መንፈሳዊ ዕብየት እምበኣር ሓቢሩ እዩ እቲ ኣካላት ዝህነጽ ኢልዎ። ሓቢሩ እዩ እቲ ኣካላት ዝዓቢ ኢልዎ። ምዕባይ ካበይ ኢልዎ? ካብቲ ርእሲ ዝኾነ ክርስቶስ። እሞ ክርስቶስ ነቲ ኣካላት ከዕብዮ ገቲእዎ ዘሎ እንታይ እዩ? እቲ ኣካላት እዩ ንበሎ። ንምንታይ ተፈላለዩ ኣሎ? ትርእይዎ ኣለኹም? ምኽንያቱ ርእሲ ንኣካላትና እንታይ ዝገብሮ? ዝእዝዞ። ኣካላት ምእዛዝ ዝኣብዮ መዓስ እዩ? ኣብነት፣ እዛ ኢደይ እዚኣ እንድሕር ተቖሪጻ ኣላ ኮይና፣ ኣብቲ እንድሕር ኣላ ኮይና፣ ርእሰይ ንኻልእ ኣካላት ከመሓድሮ ከሎ፣ ንኢደይ ግና ከመሓድራ ኣይክእልን እዩ። ምኽንያቱ እቲ መላጋግቦ እንታይ ኮይኑ እዩ? ተፈላልዩ እዩ። ልክዕ ከምቲ ካልኣት ኣካላት ከመሓድሮ እንድሕር ኮይኑ፣ እዛ ኢደይ እዚኣ ናብ ንቡር ክትመጽእ ክትኽእል ኣለዋ። ሙሉእ ስርዓት ኣካላት ክህልዎ ኣለዎ እቲ ሰብ። ሽዑ ኩሉ ኣካላት ሓቢሩ እንታይ ክገብር? ክዓቢ። እቲ መላጋግቦ ሓቢሩ መታን ክሰርሕ። እምበኣር ኣብዚ እንታይ እዩ ዘርእየና እንድሕር ክንብል ኮይና፣ መላጋግቦ ናይዛ ማሕበር እዚኣ ምትሕሓዝ ክህልዎ ክኽእል ኣለዎ፣ ክብተኽ የብሉን። ከመይ ኣሎ ሕብረትና? መላጋግቦ መንፈሳዊ ኣካይዳና ከመይ ኣሎ? ዝርገት ድዩ ዘለዎ ዋላ መንፈሳዊ ቅኔ? ዝርገት እንድሕር ኣለዎ ከነዕርዮ ኣለና። ሰብ ማይ ክሰቲ ተኾይኑ ዝርገት እንድሕር ኣለዎ ይቐድሕ እሞ ዝግ የብላ። ዝግ ምስ በለ እንታይ ይገብር? ጸሚኡ ስለ ዘሎ ካብቲ ጽሩይ እዩ ዝበሎ ነገር ይሰቲ። ዝርገት እንድሕር ኣሎ ኸዓ ከምኡ ዝግ ከነብሎ ይግብኣና፣ ነቲ ዝርገት ዘሎ መንፈሳዊ ህይወትና። መንፈሳዊ ቅኔ ነንሕድሕድና ክንተሓሓዝ ይግብኣና። ክንዓብየሉ ዘለና ጨንፈራት ክንገብር። ሽዑ ምዕባይ ይርከብ። ነዚ መን እዩ ዝገብሮ? ኣገልጋሊ ወላ ጎይታ በይኑ? ኣብታ ናይ ቀዳመይቲ ሕቶ ከምጻልኩም፣ ወላ ብግልና? መወዳእታ ጥቕሰይ እዚ፣ ኤፌሶን 4:3፣ ነቲ ሕብረት መንፈስ ብማእሰር ሰላም ክትሕልውዎ ተጋደሉ። እምበኣር ኣብ ማሕበር ኣምላኽ ብስጋዊ ነገርሲ ስለ ምድርና ዝወድቁ ዘለዉ ጀጋኑ የሕዋትና ብዙሓት እዮም። ስለ መን እንድሕር ክንብል ኮይና፣ ስለ ምድርና፣ ስለ ህዝብና፣ ስለ እቲ ዝመጽእ ወለዶ ይጋደሉ ደለዉ። እወ፣ መስዋእቲ ይኸፍሉ፣ ህይወቶም ስጋብ ዝሓልፍ። መጽሓፍ ቅዱስ ክዛረበና ከሎ ኸኣ፣ ንሕብረት፣ ንሰላም፣ ንዕብየት፣ ንለውጢ፣ ንብዙሕ ነገር፣ መንፈሳዊ ነገር ኣብታ ማሕበርሲ መንፈሳዊ ገድሊ ተጋደሉ ይብለና ኣሎ። ኣብታ ማሕበር እንታይ የድሊ? መንፈሳዊ ገድሊ። እምበኣር ኣነ ንስኻትኩምን መንፈሳዊ ገድሊ ክንገብር እግዚኣብሔር ጽውዓና። ኣብ ኩላና። ሽዑ ናብቲ ምልኣት ዝኾነ ነገር ክርስቶስ ሓቢሩ እቲ ኣካላት ክዓቢ እዩ። ክብሪ ንኣምላኽ ይኹን። ምኽንያቱ ሰብ ቆሮንቶስ ክዛረቦም ከሎ፣ ከም ብዝሒ ዓመታትኩምሲ መምሃራን ክትኾኑ ምተገባኣኩም ነይሩ ኢልዎ። ኣብ 2024 ኩሉ ናይዚ ዓይነት ጸጋ ውህበት ክህልዎ ክንጽዕር ኢና። ናይ ኩላህና እዩ። ኩሉ መንፈሳዊ ለውጢ ከነምጽእ ክንሰርሕ ኢና። ኩላህና ኸኣ ነቲ ዝተባህለና ነገር ክንዓዪ ልብና ነዳሉ። እግዚኣብሔር ከኣ ከዕቢ እዩ። እግዚኣብሔር ከኣ ክልውጥ እዩ። ኣምላኽ ብብዙሕ በረኸት ይባርኩም። እግዚኣብሔር ዝተመስገነ ይኹን።